أعوذ بالله من الشيطان الرجيم. رحمة الله وبركاته عليكم أهل البيت، إنه حميد مجيد. ኣላሁ ጀለ ወዓላ መሬትን ሰማይን ምስ ፈጠረ፣ ዕድመ ናይ ረቢ ስብሓነሁ ወተዓላ ነዛ ኣዱንያ ሎማዓንቲ ኣብ ኣዱንያ ትነብር፣ ፈጅኣ ድማ ኣኼራ ትመጽእ ኣይገበራን። ኣሕዋተይ፣ ሒዝናዮ ዘለና ደሩስ ናትና ብዛዕባ ምልክታት ናይ የውመል ቅያማ እዩ። ንኣሽቱ ምልክታት ናይ የውመል ቅያማ ተባሂሉ ዝጽዋዕ፣ እዚ ገሊኡ ቅድሚ ሕጂ ተራእዩ፣ ገሊኡ ሕጂ ኣብዚ እዋንና እዚ ንርእዮ ነገራት ኣሎ። እቲ ገሊኡ ድማ ገና ደይመጸ፣ ናብኡ ናብ መንገዱ ዘለና። ምኽንያቱ ክንወስዶ ዝቐነና ብዛዕባ ምልክታት ናይ የውመል ቅያማ እቲ ንኣሽቱ ክንወስድ ቀኒና። እተን ዓበይቲ ኣሽራጥ ሳዓ ንሰን እንድሕር ደኣ መጺኤን፣ ቅያማ ኣብቲ ቢዳያ ምጅማር ናይ ቅያማ በጺሓ ከም ዘላ ይረዳእ። ሊዛሊክ እንታይ ይብል ኣነ፣ ኣንታ ዘይትኣምን ብመሓመድ ሰለላሁ ዐለይሂ ወሰለም፣ ኣንታ በዚ ናይ መጨረሻ ነቢ ደይትኣምን ድኾንካ ትሕሸካ፣ ንዓ ናብቲ ቅኑዕ መንገዲ እተው ድብል ጻውዒት የቕርቡ። ምልክታት ናይ የውመል ቅያማ ገለ ገለ ካብኡ ወሲድና ኣብቲ ደርስና ኢና ዘለና። ንዕኡ ንምቕጻል ናብቲ ደርሲ ንሕለፍ። الحمد لله رب العالمين، وأصلي وأسلم على عبده ورسوله محمد وعلى آله وصحبه وسلم تسليما كثيرا. ክቡራት ኣሕዋተይ፣ ክቡራት ኣሓተይ፣ ኣቐዲመ እስላማዊ ሰላምታይ ከሕልፈልኩም። ኣሰላሙ ዓለይኩም ወራሕመቱላሂ ወበረካቱሁ። ብድሕሪ እዚ ሒዝናዮ ዝቐነና፣ ሒዝናዮ ዘለና ድሩስ ብዛዕባ ምልክታት ናይ የውመል ቅያማ እንታይ እዩ? ቀቅድሚ የውመል ቅያማ ኣሽራጥ ሳዓ ዝበሃል ብዙሕ ንሰምዕ። እንታይ እንታይ እዩ? ብዛዕባኡ ኣብ ዝሓለፈ ድሩስ ወሲድና፣ ንዕኡ መንጸፍ ጌርናሉ፣ ገለ ገለ ካብኡ ድማ ወሲድና። ሎማዓንቲ እውን ናብኡ ክንቅጽል ኢና። ናይ ሎማዓንቲ ደርስና እንታይ ክኸውን እዩ ኣሕዋተይ? ካብቲ ነቢ ሰለላሁ ዐለይሂ ወሰለም ዝሓበሩና፣ ዝነገሩና፣ ክመጽእ እዩ ዝበሉና፣ እሞ ክመጽእ እዩ ኢሎሙና ድማ፣ እዚ ነገር እዚ መጽዩ ተራእዩ፣ ኡማ ናይ ሙሐመድ ሰለላሁ ዐለይሂ ወሰለም ኣብኡ ብዙሕ ነገር ብእኡ፣ ያዕኒ እምቲሓን፣ ብዙሕ ብእኡ ፈተነ ዝረኸበትሉ ብዛዕባኡ ኢና ክንዛረብ ናይ ሎማዓንቲ ካብቲ ምልክታት ናይ የውመል ቅያማ። ንሱ ድማ እንታይ እዩ? ነቢ ሰለላሁ ዐለይሂ ወሰለም ነጊሮምና፣ ብድሕሪኦም እንታይ ክመጽእ ምዃኑ፣ ፊተን ክመጽእ ምዃኑ፣ ፈተነታት ክመጽእ እዩ ኢሎምና ኣነቢ ሰለላሁ ዐለይሂ ወሰለም። እንታይ ፈተነታት? ብዙሕ ዓይነት ፈተነታት ክመጽእ እዩ። ገለ ገለ ካብቲ ፈተነታት እንታይ ክንዝክር? ምቅታል፣ ሞት ማለት እዩ። ሓቅን ሓሶትን ክትፈልየሉ ደይትኽእል እዋን ምብጻሕ። እዚ እውን ገለ ካብኡ ብዙሕ ነገር ተራእዩ እዩ ማለት እዩ። ከምኡ እውን ገለ ገለ ፊትናታት ኣብ መንጎ መን ተረኸበ? ኣብቶም ዓበይቲ ሙእሚኒን እተረኸበ ማለት እዩ። እንተ እቲ ምቅታል ብዛዕባኡ ክንዝክር ኢና። እንተ እቲ ናይ ኣብ መንጎ ሓቅን ኣብ መንጎ ባጥል፣ እቲ ሓሶት ዝኾነ ነገር፣ እቲ ደይትኽክል ዝኾነ ነገር እኽትላጥ ገይሩ ተሓዋዊሱ ዝተረኣየሉ ብዙሕ ተራእዩ እዩ ቅድሚ ሕጂ። ኣብዚ እዋንና እውን ንነብሮ ኣለና እዚ ጉዳይ እዚ። ድሕር ዳ ርኢና ኣብዚ እዋንና ከይተረፈ ሓንሳብ ሓንሳብ ንደቂ ሰባት እንታይ ትብሎም ማለት እዩ? ትብሎም፣ ያ ጀማዓ፣ እዚ ነገር እዚ ረቢ ስብሓንሁ ወተዓላ ኣዚዝዎ እንድሕር ደኣ ኣልካዮም፣ እዚ ነቢ ሰለላሁ ዐለይሂ ወሰለም ኣዚዞሞ እንድሕር ደኣ ኣልካዮም፣ ክኸውን ደይክእል ነገር እዩ እምበር ይብሉኻ። እዚ ማለት እኮኒ ከምዚ ማለት እዩ። ነቲ ሓቂ እንታይ የልብስዎ? ያዕኒ ሽፋን ወይ ድማኒ ነቲ ሓሶት እንታይ የልብስዎ? ሽፋን የልብስዎ፣ ሓቂ ንኽመስል ንዕኡ ኣንጸባሪቖም እንታይ ይገብሩ ማለት እዮም? ንኽንደይ ሰባት እንታይ ይገብሩሎም? ናብ ሃላልም የጥፍእዎም ማለት እዮም። ወሊዛሊከ ነቢዩ ዓለይሂ ሰላቱ ወሰላም ክንደይ ነገር ነጊሮሙና እንታይ ክመጽእ ምዃኑ፣ ፊተን ክመጽእ ምዃኑ። እንታይ ኢሎምና ነቢ ዓለይሂ ሰላቱ ወሰላም? ኢሎም፣ ሰተኩኑ ፊተን ኢሎም። ፊትና ክመጽእ እዩ፣ ፈተነ ክመጽእ እዩ ኢሎም። يصبح الرجل مؤمنا ኢሎም። ንግሆ ሓደ ሰብ ሙእሚን ትረኽቦ ኢሎም። ويمسي كافرا ኢሎም። ናይ ምሸት እዚ ሰብ እዚ ካብ ኢማን ወፂኡ ናብ ኩፍሪ ኣትዩ ትረኽቦ ኢሎም። لا إله إلا الله። እዚ እንታይ እዩ ኣሕዋተይ? እዚ اختلاط الحق بالباطل ማለት እዩ። እቲ ሓቅን እቲ ሓሶትን፣ እቲ ሓቅን እቲ ባጥልን ከምዚ ኢሉ ምስ ተኣሳሰረ፣ ንዕኡ እንታይ ገይሮምሉ? ነቲ ሓሶት ሸፈን ምስ ገበሩሉ፣ ንዕኡ ምስ ኣንጸባረቕዎ፣ እቲ ሰብ ብእኡ ተቐሽሹ፣ ብእኡ ተኸዲዑ፣ ብእኡ ተታሊሉ፣ ካብቲ ሓቂ ወፂኡ ናብ ምንታይ ይኣቱ ማለት እዩ? ናብቲ ባጥል ይኣቱ። يصبح الرجل مؤمنا ويمسي كافرا ኢሎም። لا إله إلا الله። ያዕኒ ሙእሚን ነይሩሲ ንምሸቱ ካፍር ይኸውን፣ ካፍር ይኸውን ኢሎም። لا حول ولا قوة إلا بالله። ويمسي مؤمنا ويصبح كافرا ኢሎም። ምሸት ገለ ሰባት ድማ ትሪኦ ኢሎም፣ እዚኦም ድማ ምሸት ትርእዮም ሙእሚኒን፣ ንጽባሒታ ንግሆ እንድሕር ደኣ ርእይ ኣቢልካዮም፣ እዞም ሰባት እዚኣቶም እንታይ ይኾኑ? ናብ ኩፍሪ ይኣትዉ ማለት እዮም ኢሎም። لا إله إلا الله። ከምዚ ዓይነት ክመጽእ እዩ ፊትና ኢሎምና النبي عليه الصلاة والسلام። ካብቲ ነቢ عليه الصلاة والسلام ድሓበሩና ድማ እንታይ ኣለና? ያዕኒ يوم القيامة ክኸውን እንከሎሲ ሓደ ሰብ ዲን ናቱ ንኽሕዝ ኣብ ሓቂ ሰብሪ ጌርካ፣ ኣብ ሓቂ ጸኒዕካ ጠጠው ንኽትብል ልክዕ ከምዚ ምንታይ ኢሎም? ከምዚ ጓህሪ ኣብ ኢድካ ከም ዝሓዝካዮ ኢሎም النبي عليه الصلاة والسلام። እንተ ገደፍካያ እዛ ጓህሪ እዚኣ እቲ ዲን ናትካ ይጠፍእ ኢሎም። እንተ ሓዝካያ ንዓኻ ተንድደካ ኢሎም ማለት እዮም። ከምዚ ዓይነት ፊትና ክመጽእ ኢሎምና النبي صلى الله عليه وسلم። ከቢድ ነገር እዩ፣ ደፍርሕ ነገር እዩ። ካብቲ ነቢ صلى الله عليه وسلم كذلك ዝሓበሩና እንታይ ኢሎምና? ምሒር ፊትና ምብዝሑ፣ ምሒር ፈተነ ምብዝሑ ሲ ኢሎም፣ يمر الرجل بالقبر ኢሎም፣ ሓደ ሰብ ካባኻትኩም ኣንቱም ሙእሚኒን ኢሎም፣ ብቐብሪ ክሓልፍ እሞ ነዚ ቀብሪ እዚ ምስ ረኣዮ እንታይ ይብል? يا ليتني مكانك ይብል ኢሎም። ኣነሲ ብኻ ቦታኻ እንትትኸውን ነይረ፣ ኣነ እንትትኸውን ነይረ ኣብዚ ቀብሪ እዚ ተቐቢረ ዘለኹ ድብለሉ እዋን ክመጽእ ኢሎም ነቢ صلى الله عليه وسلم። كل ذلك مخافة على دينه፣ ምእንቲ ዲኑ ፈሪሑ እዩ እዚ ሰብ እዚ ማለት እዩ። ኣብቲ ዲን ናቱ ጉድለት ከይርከብ፣ ዲን ናቱ ምእንቲ ከይጎድል ፈሪሑ እዚ ሰብ እዚ፣ ከይፍተን ምእንቲ ፈሪሑ እንታይ ይብል ማለት እዩ? ብኻ ኣነሲ ሞይተ ነይረ ዝብለሉ እዋን ክመጽእ ኢሎም النبي صلى الله عليه وسلم። طبيعة الحال يا إخوان፣ ቅድሚ ሕጂ ተራእዩ እዩ። ኣብዚ እዋንና እውን ይረኣ እዩ ብዙሕ። ማለት እንታይ ማለት እዩ? ያዕኒ ዲንካ ንኽትሕዝ ከቢድ ምዃኑ፣ ምሽ ዶ እቶም ጸላእቲ ደይኮኑ፣ ወላ እቶም ኣሕዋትካ እስላም ዝበሃሉ ሰባት ከይተረፉ ንዓኻ እንታይ ድገብሩልካ? ነዝነዝ ደብሉኻ ካብቲ መንገዲ ናትካ ከይተረፈ ኣሎ ኣብዚ እዋንና እዚ። ከምኡ እውን ተራእዩ ቅድሚ ሕጂ ማለት እዩ። ካብቲ እተረኣየ ፊትናታት ዝዘከርዎ ነቢ صلى الله عليه وسلم ሓደ እንታይ ኣለና? ብምንታይ ጀሚሩ እዚ ፊትና እዚ? ብሞት ናይ መን? ብሞት ናይ أمير المؤمنين ዑስማን እብን ዓፋን رضي الله عنه وأرضاه። ዑስማን እብን ዓፋን እዚ ካብቶም ዓበይቲ ሰሓባ፣ ኣብ መሬት ብእግሩ እንዳኸደ እንከሎ ነቢ صلى الله عليه وسلم ኢሎሞ፣ በልዎ እዚ ሰብ እዚ ካብ أهل الجنة እዩ። እዚ ሰብ እዚ ኣብ ኣዱንያ እንከሎ በስርዎ፣ ካብቶም أهل الجنة ኢሎም ነቢ عليه الصلاة والسلام ድበሸርዎ ሰብ እዩ እዚ። እዚ ሰብ እዚ ከበሽርዎ እንከሎ እውን ነቢ صلى الله عليه وسلم፣ እዚ ዓቢ ሰሓባ እዚ፣ እዚ ሰሓቢ እዚ፣ ዓቢ ዝኾነ ሰሓቢ እዚ እንታይ ኢሎም ነቢ عليه الصلاة والسلام? በስርዎ ኢኹም ጀና ከም ዘለዎ፣ ግን ምስኣ እንታይ ኢሎም? على بلوى تصيبه ኢሎም። ምስኣ ፈተነ ከተጋጥሞ እያ ኢሎም ነቢ صلى الله عليه وسلم። እዛ ፈተነ እዚኣ من لا خلاق لهم፣ ኣብቲ እዋን ናይ ዑስማን ብን ዓፋን رضي الله عنه وأرضاه እንታይ መጺኦም ማለት እዮም? መጺኦም ሰባት ሓቂ ምስ ሓሶት እተሓዋወሶም ሰባት መጺኦም፣ ኸይር ዝደለዩ መሲልዎም መጺኦም። እዚኦም أوباش الناس ተኣኪቦም መጺኦም እንታይ ገይሮም ማለት እዮም? እንታይ ንኽገብሩ? ነዚ ኣብ ኣዱንያ እንከሎ እተበሰረ ብጀና፣ ንስኻ ኣብ ጌጋ ኢኻ ደለኻ፣ ንስኻ ዛልም ኢኻ፣ ንስኻ ዓመፀኛ ኢኻ ንዕኡ ክብሉ መጺኦም፣ ክሳብ ኣብ ምንታይ በጺሖም ማለት እዮም? ክሳብ ድቐትልዎ በጺሖም ማለት እዮም። لا إله إلا الله። ክመውት እንከሎ ቁርኣን ሒዙ፣ እታ ምስሓፍ ናቱ ኣብ ኢዱ ሒዙ እንዳቐረአ እንከሎ ሞይቱ። መን ማለት እዩ? ዑስማን ብን ዓፋን ረዲየላሁ ዓንሁ ወኣርዳህ። ነቶም ሰሓባ ድማ እንታይ ኢልዎም? ኣይትከላኸሉለይ፣ ብሰበብ ናተይ ደም ከይፈስስ። እዞም ሰባት እዚኣቶም ኣሽሓት ተኣኪቦም ካብ ምንታይ መጺኦም? ካብ መስር፣ ካብ ዒራቅ ገጾም ተኣኪቦም መጺኦም እንታይ ንኽገብሩ? ንኣሚር ኣልሙእሚኒን ዑስማን ብን ዓፋን ንዕኡሲ ዓመፀኛ ኢኻ ኢሎም ንዕኡስ ምእንቲ እንታይ ክገብርዎ? ምእንቲ ፍትሒ ክምህርዎ ኢሎም መጺኦም። لا خلاق لهم، حسبنا الله ونعم الوكيل عليهم። እዞም ሰባት እዚኣቶም መጺኦም ክቐትልዎ ምስ ደለዩ፣ እቶም ሰሓባ ክከላኸልሉ ምስ ደለዩ እንታይ ዘኪሩ ዑስማን ብን ዓፋን? እታ ነቢ ዓለይሂ ሰላቱ ወሰላም ድበልዎ፣ على بلوى تصيبه ድበልዎ፣ በላእ ክረኽቦ እዩ፣ ፈተነ ክረኽቦ እዩ ድበልዎ። ንዓኣ ምስ ዘከረ ደም ብኣይ ኣይፍሰስ፣ ግደፍዎም እዞም ሰባት እዚኣቶም ድላዮም ግበሩ ኢሎሞም መጺኦም። እዞም ሰባት እዚኣቶም حسبنا الله عليهم ቀቲሎሞም። ንመን ማለት እዮም? ንዑስማን ብን ዓፋን። በዚ ጀሚራ እታ ፊትና። በዚኣ ኢላ ምስ ጀመረት እታ ፊትና ክሳብ እዚ እዋንና እዚ እንታይ ኣይኮነትን ማለት እዩ? ኣይጠፍአትን እታ ፊትና። ብድሕሪኡ እቶም ሰሓባ ተኣኻኺቦም ንኣሚር ኣልሙእሚኒን ዓሊ ብን ኣቢ ጣልብ ብድሕሪኡ መሪጾም መራሒ ንክኸውን። ንሱ ምስ መጸ ድማኒ ብድሕሪኡ ድማኒ ክንደይ ሰባት ኣሽቅያ ተኣኪቦም መጺኦም። እዚኣቶም ከኣ እንታይ ኢሎም ማለት እዮም? ንዓ ንስኻ ብቁርኣን ጌርካ በቲ ሱና ናይ ነቢ ዓለይሂ ሰላቱ ወሰላም ጌርካ ፍረድ እንዳበሉ ንዚ ዓቢ ሰሓቢ እዚ ኣብ ኣዱንያ እንከሎ እዚ ሰሓቢ እዚ ዓሊ ብን ኣቢ ጣልብ ነቢ ሰለላሁ ዓለይሂ ወሰለም ካብ ኣህልል ጀና ኢኻ ዝበልዎ ንዕኡ መጺኦም ፍትሒ ክምህርዎ፣ ንዕኡ መጺኦም ቁርኣን ንክምህርዎ፣ ንዕኡ መጺኦም ሓዲስ ናይ ነቢ ዓለይሂ ሰላቱ ወሰላም ክምህርዎ። መን እዮም እዞም ሰባት እዚኣቶም? ፍልጠት ዘይብሎም ሰባት መጺኦም እንታይ ገይሮም ማለት እዮም? ሰበብ ኣብ መንጎ ሙስሊሚን ሓዊ ኣእትዮም ማለት እዮም። ኣብ መንጎ ሙስሊሚን ክንደይ ምቅታል ተረኺቡ ኣብቲ እዋን እቲ በዞም ሰበብ ናይዞም ሰባት እዚኣቶም ማለት እዩ። ከምኡ እውን ኣብ መንጎ ሰሓባ እቶም ዓበይቲ ሰሓባ ክንደይ ነገር ተረኺቡ ብሰበብ ናይዞም ሰባት እዚኣቶም፣ እዞም ኣውባሽ ናስ፣ እዞም ትሑታት ዝኾኑ ሰባት፣ እዞም ፈታናት ዝኾኑ ሰባት ብኣኣቶም ክንደይ ነገር ተረኺቡ ማለት እዩ። ከዛሊክ እቲ ፈተነታት እተረኸበ ብድሕሪ ነቢ ዓለይሂ ሰላቱ ወሰላም እንታይ እዩ ማለት እዩ? እዚ ባብ እዚ ምስ ተኸፈተ ካብኡታት ድማ እንታይ ተረኺቡ? ገለገለ ሰራዊት መፂኡ ድማ ንመዲና እንታይ ድገበሩ? ሁጁም ድገበሩ፣ ክንደይ ሰባት ዝቐተሉ ድማ ተረኺቡ። ከምኡ እውን ብድሕሪኦም ድማ እንታይ መፂኡ? ካብቲ ፈተነታት ድማ ንወዲ ጓሎም ንነቢ ሰለላሁ ዓለይሂ ወሰለም ቀቲሎሞም። ላኢላሃ ኢላላህ። ንዓ ኢሎም ፀዊዖም፣ ንዓ ንሕና ክነዐውተካ ኢና፣ ንዓ ንሕና ክንሕግዘካ ኢና ኢሎም ፀዊዖም ንወዲ ጓሎም ንነቢ ዓለይሂ ሰላቱ ወሰላም ኣልሑሰይን እንታይ ገይሮሞ ማለት እዮም? ቀቲሎሞ። እዞም ሰባት እዚኣቶም ሰበብ ናይ ሞት ናቱ ኮይኖም እዞም ሰባት እዚኣቶም። እዚ እውን ሓደ ካብቲ ፈተነታት ድመፀ ናብዛ ኡማ እዚኣ ዝሓለፈ ማለት እዩ። ከዛሊካ ካብቲ ፈተነታት ድመፀ እንታይ ማለት እዩ? ፊትና ናይ ኸልቅ ልቁርኣን ድበሃል ከዓ መፅዩ። ላኢላሃ ኢላላህ። ክንደይ ፈተነ እዩ። ከምቲ ነቢ ዓለይሂ ሰላቱ ወሰላም ድበልዎ እዚ ባብ እዚ ሓንሳብ ምስ ተኸፈተ ብድሕሪኡ ክሳብ እዚ እዋን እዚ ድረኣይ ዘሎ ማለት እዩ። እንታይ መፅዩ? ፊትነት ኸልቅ ልቁርኣን ትበሃል መፅዩ። ሰባት መፅዮም ቦግታ መፂኦም እንታይ ኢሎም? እቲ ሓደ መራሒ ካብቶም ናይ ሙስሊሚን ነይሩ፣ ንዕኡ ቀሽሾም፣ ንዕኡ ኣታሊሎም፣ እዚ ቁርኣን እዚ እኮኒ ፍጡር እዩ ኢሎሞ። ከመይ ፍጡር? እወ ፍጡር እዩ፣ እዚ ዘረባ ናይ ረቢ ኣይኮነን። ከመይ ጌርና ንረቢ ስብሓንሁ ወተዓላ ተዛሪቡ ንብል ኢልና ንዛረብ ኢሎም እዞም ሰባት እዚኣቶም ተዛሪቦሞ። ከምዚ ኢሎም ምስ ኣእመንዎ፣ እዚ እቲ ዝጠቐስናዮ ማለት እዩ፣ ኸልጥ ልሓቅ ብልባጥል፣ እቲ ሓቅን ሓሶትን ከምዚ ገይሮም ሓዋዊሶም ብሓንሳብ እንታይ ገይሮሞ? ጾሚቖም ነቲ ሓሶት መንጸባረቒ ገይሮም ንኽንደይ ሰባት ኣታሊሎም ደጥፍእዎም ሰባት ሓደ ካብኣቶም እዞም ሰባት እዚኣቶም ነይሮም ማለት እዮም። እዚ መራሒ እዚ መፂኡ እንታይ ገይሩ ማለት እዩ? ነቶም ሙስሊሚን ኩሎም ኢልዎም፣ በሉ ድሕር ሕጂ ቁርኣን ዘረባ ናይ ረቢ ስብሓንሁ ወተዓላ እዩ ድብል እንታይ ክገብሮ እየ? ክቐትሎ እየ ዝብል ኣዋጅ ኣውጁ እዚ ሰብ እዚ ማለት እዩ። ፈገለ ሰባት ፈሪሖም እንታይ ኢኻ ትደሊ ዘለኻ? ፍጡር እዩ ቁርኣን በሉ። ገሊኦም ፈሪሖም ኢሎም ኸላስ ፍጡር እዩ ከይቀትለና ኢሎም። ካብቶም ንዚ ጉዳይ እዚ ጸኒዖም እተቓለስዎ መራሕቲ ናይ ሙስሊሚን ዓበይቲ ዑለማ ዝነበሩ መን ነይሮም ማለት እዮም? ኣልኢማም ኣሕመድ ብን ሓንበል ረዲየላሁ ዓንሁ ወረሒማ። ኣልኢማም ኣሕመድ ብን ሓንበል ላ ኢሉ። ቁርኣን ዘረባ ናይ ረቢ ስብሓንሁ ወተዓላ እዩ ኢሉ። እሞ እዞም ኩሎም ሰባት እዚኣቶም ተፈቲኖም ፈሪሖም ከምዚ ካብ በሉ፣ ኣነ ኸኣ ደድሕሪኦም እንድሕር ደኣ ፈሪሐ ንነብሰይ ከምኣ እንድሕር ደኣ ኢለ፣ ብድሕሪ እዚ እንታይ ክኸውን እዩ? ኩሉ ብድሕሬና ድመጽእ ህዝብታት ናይ ሙስሊሚን ሓቂ ካብኣቶም ክሕባእ እዩ። ዘረባ ናይ ረቢ ዘይኮነ ቁርኣንሲ ፍጡር እዩ ኢሎም ብዛዕባኡ ክዛረቡ እዮም። እዚ ክበሃል እንከሎ ኣሕዋተይ፣ ፍጡር እዩ ክትበሃል እንከለኻ ካብቲ መግለጽታት ናይ ረቢ ስብሓንሁ ወተዓላ እቲ ዝግብኦ ንረቢ ስብሓንሁ ወተዓላ መግለጽታት ናቱ ትምንዝዓሉ ኣለኻ። እቲ ቁርኣን ረቢ ስብሓንሁ ወተዓላ ድበለና ዘረባ ናተይ እዩ ዝበለና ኣይኮነን። ንስኻ ትብሎ ዘለኻ ትኽክል ኣይኮነን፣ ንሕና ንፈልጥ ካባኻ ከም ትብል ዘለኻ እዩ ንረቢ ስብሓንሁ ወተዓላ እዚ ዘራርባ እዚ። ንምንታይ? ድሕር ደኣ ረቢ ኢሉና ዘረባ ናተይ እዩ ተኢልዎ እቲ ቁርኣን፣ ዘረባ ናቱ እዩ ክኸውን ዘለዎ፣ ከምቲ ንሱ ዝኣዘዞ፣ ከምቲ ንሱ ዝበሎ ረቡና ስብሓንሁ ወተዓላ። ኣብዚ ኣልኢማም ኣሕመድ ብን ሓንበል እንታይ ኮይኖም? ጸኒዖም ነዚ ጉዳይ እዚ ሓሊፎሞ። ክንደይ ተገሪፎም፣ ክንደይ ተገሪፎም። እንታይ ይብሉ ነይሮም ክገርፍዎም እንከለዉ ንኢማም ኣሕመድ? ይብሉ፣ ግመል ከምቲ ዝግረፎ ዝነበረ እንተትግረፍ ነይራ ምሞተት ነይራ ኢሎም። ንሱ ድማ እንታይ ኮይኑ? ጸኒዑ ኣብቲ እዋን እቲ። ይብሉ፣ ይገርፍዎም፣ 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 ክሳብ ነብሶም ዘጥፍኡ ይወድቁ። ብድሕሪኡ ድሕሪ ክንደይ ብማይ ገይሮም ብገለ ገይሮም የተስእዎም። ምስ ተስኡ ብድሕሪኡ ድማ እንታይ ይብልዎም? ቁርኣን እንታይ እዩ? ፍጡር ድዩ ወላ ዘረባ ናይ ረቢ? በል ዘረባ ናይ ረቢ ከትክትዎም ይበሃል። እቲ ዝኽትክቶም ዝነበረ እንታይ ነይሩ ማለት እዩ? ደኺሙ ደኣ እዩ ድገድፎ ነይሩ እምበር ንዕኦም ደንጊጹ ኣይገድፍን ነይሩ ማለት እዩ። ምስ ኣተዉ ንእስሪ ቤት እንታይ ረኺቦም? ሓደ ሰራቒ ሰብ ነይሩ። ክንደይ ሰብ ዘታለለ፣ ክንደይ ሰብ ዝሰረቐ፣ ክንደይ ሰብ ዘትዓበ ሰብ ምስኦም ኣብ እስሪ ቤት ተራኺቡ። እንታይ ኢልዎም እዚ ሰብኣይ እዚ? ኢልዎም፣ ያ ኢማም፣ ኣነ ኢልዎም ክንደሻዕ ሰሪቐ፣ ኣትየ ናብ እስሪ ቤት ተገሪፈ ወፅየ፣ መሊሰ ድማ ሕጂ ሰሪቐ ድማ ኣትየ ኢልዎም። ኣብ ባጥል እንከለኹ፣ ኣብ ጌጋ እንከለኹ ከንድዚ ጽንዓት ካብ ረኸብኩ ኣነ፣ ንስኻ ኣብ ሓቂ እንከለኻ እዚ ኩርማጅ እዚ ኣየፍርሕካ፣ ተቐጥቂጥካ ብኡ እንታይ ግበር? እቲ ሓቂ ኣብ መስመሩ ኣእትዎ፣ ሓቂ ኣጽንዓዮ ኢሉ ንኣልኢማም ኣሕመድ እንታይ ገይርዎም? ኣጸናኒዕዎም። እዚ ሰብኣይ እዚ ይብሉ፣ እዚ ዘጸናንዓኒ ብጣዕሚ ሓገዝ ኮይኑኒ፣ እንታይ ክኸውን ጀሚረ ኢሎም፣ ሰብሪ ክገብር ጀሚረ፣ ወላ እንዳተኸትከትኩ እንከለኹ ነቲ ነገር እቲ ንኽሓልፎ እንታይ ኮይነ ኢሎም፣ ንኽሓልፎ ዕድል ኮይኑኒ ኢሎም ኣልኢማም ኣሕመድ እብን ሓንበል ረሒመሁላህ ወረድያ ዓንሁ። ስለዚ ኣሕዋተይ፣ እዚ ኩሉ እዚ እንታይ እዩ ማለት እዩ? ፊትና እዚ እተረኸበ፣ እዚ ኩሉ ፊተን እዚ፣ ያኒ ናይ ምንታይ እዩ ዘረድኣና? ሓደ ካብቲ ዓላማ ናይ ዓላማት ናይ የውም ኣልቅያማ። ከዛሊካ ካብቲ ፊተን እተረኸበ ድማ እንታይ ኣለና? ፊተን እተረኸበ ፊትነት ኣልኸዋርጅ። ኸዋርጅ ዝበሃሉ ድማ መጺኦም። እዞም ኸዋርጅ እዚኣቶም ሰሒሕ ቀቅድሚ ኣልኢማም ኣሕመድ እዮም ነይሮም። ቅድሚኡ ክንዝክሮ ይግብኣና ነይሩ። እዞም ሰባት እዚኣቶም ነቶም ኣህል ኢማን ይቐትሉ፣ ነቶም ኣህል እንታይ፣ ነቶም ኣህል ኣልኣውሳን ድማ ይገድፍዎም። እዚኦም እንታይ እዮም ኮይኖም? እዞም ሰባት እዚኣቶም እቲ ሓቅን እቲ ሓሶትን ስለ እተሓዋወሶም ማለት እዮም። ስለዚ ኣሕዋተይ፣ መልእኽቲ ዝህቦ እንተሃለወኒ፣ መጀመርያ ነብስኻ ክትሕልው እንድሕር ደኣ ደሊኻ፣ እንድሕር ደኣ ኣብቲ መንገዲ ረቢ ስብሓንሁ ወተዓላ ዝደልዮ እንድሕር ደኣ ክትከይድ ደሊኻ፣ ኣብቲ ነቢ ዓለይሂ ሰላቱ ወሰላም ዝሓበሩና መንገዲ ክትከይድ እንድሕር ደኣ ደሊኻ፣ ንዚ ኩሉ እዚ ብምንታይ ኢኻ መጀመርያ ትፈልጦ? ብዕልሚ። ተመሃር፣ ተዓለም። እንታይ ኢሉ ረቢ ስብሓንሁ ወተዓላ ኣብ ቁርኣን? እንታይ ኢሎም ነቢይ ሰለላሁ ዓለይሂ ወሰለም ኣብ ሓዲስ? ፍለጥ። በዚ እንተዘይኮይኑ ብኻልእ ክትወጾ ኣይትኽእልን ኢኻ። ንምንታይ? ሓቅን ሓሶትን ይተሓዋወስ ስለ ዝኾነ። ከምቲ ኣቐዲምና ዝዘከርናዮ ብዛዕባ እንታይ ዝበልዎ ነቢ ዓለይሂ ሰላቱ ወሰላም፣ ዩስቢሑ ረጁሉ ሙእሚናን ወዩምሲ ካፊራን። ያ ኣኽዋኒ፣ እዚ ብጣዕሚ ድፍርሕ ሓዲስ እዩ። እዚ ሓዲስ እዚ ሓደ ሰብ ሙእሚን ኢሎም፣ ያ ኣኽዋን፣ ሙስሊም ከማን ኣይበሉን፣ ሙእሚን ኢሎም፣ ተሪር እማን ዘለዎ ማለት እኳ እዩ። እዚ ሙእሚን እዚ ምስዚ ኩሉ ኢማን ናቱ ብምሒር ምፍታን እንታይ ይኸውን? ንግሆ ሙእሚን ትረኽቦ፣ ምሸት እንታይ ይኸውን? ካፍር ትረኽቦ። ላኢላሃ ኢላላህ። ሕጂ ድማኒ ኣብዚ እዋንና እንድሕር ደኣ ርኢና ብዙሕ መፈተኒ ነገር ኣሎ። እዚ ወሳኢል ኣልእዕላም፣ ሜድያ እንድሕር ደኣ ርኢናዮ፣ ብዙሕ ነገር ካብ ሃይማኖትካ መንዚዑ ዘውፅእ ዝተመሳሰለ ነገር ብዙሕ ነገር ኣሎ። ነዚ ብምንታይ ጌርካ ኢኻ ትፈትሖ እንድሕር ደኣ ኢልካ፣ ብዕልሚ ኢኻ ትፈትሖ። لذلك ነቢ ዓለይሂ ሰላቱ ወሰላም ንኡማ ናቶም ኼር ደበለ ምሂሮሞም እዮም፣ ሓቢሮሞም እዮም። እቲ ሸሪ ዘበለ ነገር ድማ ብምሉኡ ኣጠንቂቖም እዮም ነቢ ሰለላሁ ዓለይሂ ወሰለም። ኩሉ ኸኣ ነጊሮሙና፣ ኣየናይ እቲ ሸር ኢሎም ከኣ ነጊሮሙና እዮም። ስለዚ እቲ ሓቅን እቲ ባጥልን እንታይ ገይሮሞ እዮም? ፈልዮሙልና እዮም ነቢ ሰለላሁ ዓለይሂ ወሰለም። እዚ ኩሉ ድማ ኣብ ቁርኣን ኣብ ሱና ኢና ንረኽቦ። ብመንገዲ ናይ መን? ብመንገዲ ናይቶም ዑለማ ኢና ንረኽቦ። ስለዚ ኣሕዋተይ፣ ብዝተኸኣለ መጠን ካብ ፍልጠት ክትርሕቕ ጠቕላላ የብልካን፣ ካብ ዕልሚ ጠቕላላ ክትርሕቕ የብልካን። መጃልስ ኣልዕልም ኣብ ሓንቲ መዓልቲ ወላ እውን 5 ደቂቕ ትኹን ብዛዕባ ቃል ኣላህ፣ ብዛዕባ ቃል ረሱል ሰለላሁ ዓለይሂ ወሰለም ክትሰምዕ ኣለካ። ንምንታይ? ምእንቲ እቲ ሓቅን እቲ ባጥልን፣ እቲ ሓቅን እቲ ሓሶትን ከይጋራጨወካ እሞኒ ኣንጸባሪቑ ናብ ምንታይ ከየእትወካ? ናብ መሃላልም ከየእትወካ፣ ናብቲ ፊትና ዝበልዎ ነቢ ዓለይሂ ሰላቱ ወሰላም ናብኡ ምእንቲ ከየውድቐካ ክትጥንቀቕ ይግብኣካ ንብል ኣሕዋተይ። ናይ ሎማዓንቲ ደርስና በዚ ክንውድእ ኢና ብኢዝኒላሂ ስብሓነሁ ወተዓላ። እቲ ደርሲ ናትና ቀጻሊ እዩ። ብዙሕ ዓላማታት ኣሎ እተረኣየ፣ ከምኡ እውን ኣብዚ እዋንና እንርእዮ ድመጽእ እንጠቕሶ ኣብቲ ድመጽእ ድሩስ ናትና ብዙሕ ኣሎ። ክሳብ ኣብቲ ድመጽእ ደርሲ ንረኽበኩም። صلى الله وسلم على نبينا محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته. ኣላሁ ጀለ ወዓላ መሬትን ሰማይን ምስ ፈጠረ ዕድመ ናይ ረቢ ስብሓነሁ ወተዓላ ነዛ ኣዱንያ ሎማዓንቲ ኣብ ኣዱንያ ትነብር ፈጅኣ ድማ ኣኼራ ትመጽእ ኣይገበራን። ኣሕዋተይ፣ ሒዝናዮ ዘለና ደሩስ ናትና ብዛዕባ ምልክታት ናይ የውም ኣልቅያማ እዩ። ንኣሽቱ ምልክታት ናይ የውም ኣልቅያማ ተባሂሉ ዝጽዋዕ፣ እዚ ገሊኡ ቅድሚ ሕጂ ተራእዩ፣ ገሊኡ ሕጂ ኣብዚ እዋንና እዚ ንርእዮ ነገራት ኣሎ። እቲ ገሊኡ ድማ ገና ደይመጸ ናብኡ ናብ መንገዱ ዘለና። ምኽንያቱ ንወስዶ ዝቐነና ብዛዕባ ምልክታት ናይ የውም ኣልቅያማ ንኣሽቱ ክንወስድ ቀኒና። እተን ዓበይቲ ኣሽራጥ ሳዓ ንሰን እንድሕር ደኣ መጽየን ቅያማ ኣብቲ ቢዳያ ምጅማር ናይ ቅያማ በጺሓ ከም ዘላ ይረዳእ። ሊዛሊክ እንታይ ይብል ኣነ፣ እንታ ዘይትኣምን ብመሓመድ ሰለላሁ ዓለይሂ ወሰለም፣ ኣንታ በዚ ናይ መጨረሻ ነቢ ደይትኣምን ድኾንካ ትሕሸካ፣ ንዓ ናብቲ ቅኑዕ መንገዲ እተው ድብል ጻውዒት የቕርቡ።